ሰላም ሰላም፣ ከመይ ቀኒኹም? Welcome to Lydia Lifestyle Channel። ሎማዓንቲ ሒዘልኩም ዘለኹም ብጣዕሚ ብጣዕሚ ኣገዳሲት ዝኾነት ሳብጀክት እያ። እዚ ድማ ሎማዓንቲ ዝወፀ ዜና ኣብ ዩናይትድ ኪንግደም ማለት እዩ። ኣንደር 16 ካብ ሶሻል ሚድያ ማለት ከም በዓል ቲክቶክ፣ ፌስቡክ፣ ኢንስታግራም፣ ኢቨን ዩቱብ ይሓስብሉ ኣለዉ። ባንድ ክግበር ተዛሪቡ ኣሎ። ሎማዓንቲ ፕራይም ሚኒስተር ኪር ስታርመር ውሳኔ ሂቡ ማለት እዩ። So in couple of ዝሓለፈ ኣዋርሓት ብዛዕባኡ ይዛረቡ ነይሮም። መጀመርታ couple of month ago ኣብ ኦስትሬልያ እዚ ባንድ ተኻይዱ ነይሩ። So ኣብ ኦስትሬልያ ጸዲቑ እዩ፣ ይሰርሕሉ ኣለዉ ማለት እዩ። እዞም ዓዲ ኮላይ ኦኬ፣ ኦስትሬልያ ከም ሞደል ወሲድና ንሕና እውን ከምዚ ዓይነት ሕጊ እንተገበርና ጽቡቕ እዩ ብዝብል ክዛረቡ ቀንዮም። ሕጂ ኮላይ ሎማዓንቲ ፕራይም ሚኒስተር እንታይ እዩ ዝበሃል ፋይናል ከም ዝወፅእ እቲ ሕጊ ከም ዝጸደቐ ተዛሪቡ። So I know ንመብዛሕትና ሓበሻ እዚ is actually good news. I think it's good news ንመብዛሕትኡ፣ especially African Asian ገለመልታት ማለት እዩ። መብዛሕትኦም እቶም ኮምፕሌን ዝገብሩ ዘለዉ እቶም ቲኔጀርስ ኣንደር 16 ዘለዉ ማለት እዩ። ስለምንታይ ኦልሬዲ መብዛሕትኦም ኣንደር 16 especially ኣብዚ ዓዲ ዝተወልዱ ገለ ብሚድያ እዮም ዓብዮም፣ ዩቱብ እንዳረኣዩ እዮም ዓብዮም። ኣብቲ ናይ ሶሻል ሚድያ ኮላይ ቀስ እንዳበሉ ካብ የር 6 ዝጅምሩ፣ ኢቨን ያንገር ዝጅምሩ ኣለዉ። ኣብ የር 7 ምስ ኣተዉ ኮላይ they're kind of like ብዙሓት መሓዝቶም ገለ ስለ ዝጥቀምሉ ንሶም ኮላይ ሌፍት ኣውት ክኾኑ ስለ ዘይደልዩ they start using it ማለት እዩ። So like ሕጂ ኣብ ገዛና ብዙሕ ግዜ we try, like I tried a lot ጠጠው ከብሎ ገለ መልታት፣ ግን it didn't work. The only time ጽቡቅ ገይሩ ዝሰርሐ is ኣብ ኤርትራ ምስ ከድና ቶታል ባን ስለ ዝኾነ ብኡ ንዓይ it was peace of mind, especially ደቅና ካብ ሶሻል እንታይ እዩ ዝበሃል ወፂኦም፣ ካብቲ ናይ ሶሻል ባብል ወፂኦም ኣብ ኮንቨርሴሽን ቢልዲንግ፣ ፍሬንድሺፕ ቢልዲንግ፣ ዝተፈላለየ ካልኦት ፀወታ ክገብሩ፣ ከፅንዑ፣ ከንብቡ ከም ዝኽእሉስ ይገብሮም። So ኣነ ከም ፅቡቅ ነገር ገይረ ተቐቢለ ኣለኹ። And I'm sure ኣብቲ ናትና ናይ ሓበሻ ኮሚኒቲ መብዛሕትኡ ብፅቡቅ እዩ ክቕበሎ እዚ ዜና። So let's look more into it፣ እንታይ ከም ዝኾነ እቲ ሓሳብ፣ ንምንታይ ከም ዝወፀ ኮላይ። The reason why እዚ ዝወፀ is not because just government ከምኡ ሓሲቦም በቃ ንግበሮ ኢሎም ኣይኮነን ዘብል ዘለዉ፣ because እቲ ባክግራውንድ እንተ ርኢናዮ ብዙሓት ህፃናት ኣብ ከም በዓል ሮብሎክስ ገለ ዝበሃሉ ጌማት ኣለዉ። ኢቨን ኣብ ሶሻል ሚድያ ዓበይቲ ከም ንኣሽቱ ተመሲሎም ንቆልዑት ክረኽብዎም ዝፍትኑ፣ ግሩም ክገብርዎም፣ ግሩሚንግ ይበሃል። ከም ንኣሽቱ መሲሎም ገለ ንንኣሽቱ ኣንደር ኤጅ ዝኾነ ኣዋልድ፣ ኢቨን ኣወዳት ክረኽብዎም፣ ሕማቅ ነገራት ንክሓስቡን ንክገብሩን ብዙሓት ከምኡ ስለ ዝካየድ እዚ ሪፖርት ዝገብሮን ስጋብ ቅትለት ዝበፅሑን ኣለዉ ኣብ ዜና ዝወፀ። ሕጂ እቶም ወለዲ ንከምዚ ዘጋጠሞም ንዕኡ ንካልኦት ከምኡ ከየጋጥሞም መታን ኢሎም ብጣዕሚ ኣክቲቭሊ ኮይኖም እንታይ ዝበሃል ገይሮም ማለት እዩ። What do you call it? Actively they go against it። ነዚ ሕጊ ንክወፅእ ስኒ ፋይት ገይሮም። And ሎማዓንቲ ነይሮም ሕጂ ኣብቲ ፕራይም ሚኒስተር ዝነበረሉ ግዜ ምስኦም ነይሮም ሰለብሬት ገይሮም እዚ ግዜ እዚ ማለት እዩ። ስለምንታይ እዚ ነገር እዚ ባንድ ኮይኑ ተትኸውን ደቅና ምሳና ምሃለዉ ዳ at the same time ዓይነት ኣተሓሳስባ ማለት እዩ። So for them is a big news። ፅቡቅ ባትል፣ like ነዊሕ ዝተዛረቡሉ ፋይት ዝገበሩሉ ነገር ስለ ዝኾነ ንዕኦም ሓደ ዓቢ እንታይ ዝበሃል ትርኢት እዩ ማለት እዩ። So let's go ahead and see what the ban includes ማለት እዩ። So ሶሻል ሚድያ ክንብል ከለና ኣብዚ ከም ዝተፃሒፉ ዘሎ ስናፕቻት ኣሎ፣ ቲክቶክ፣ ዩቱብ፣ ኢንስታግራም፣ ፌስቡክ and X፣ እተን ዝዓበያ ማለት እዩ። Although WhatsApp Signal is not going to be affected because ከም ሶሻል ሚድያ ዘይኮነ ከም ናይ ኮሚኒኬሽን ስለ ዝሕሰባ ማለት እዩ። Although ኣብ ዋትሳፕ ሕጂ they are trying more ከም ናይ ሶሻል ሚድያ ንምዃን ፔጅ ገለመልታት ክሪኤት ይገብሩ ኣለዉ፣ because I know this because my kids use it። ምስ መሓዙታ ገለመልታት ፔጅ ክሪኤት እንዳገበረት ገለ ትጥቀመሉ እያ። But እቲ ፔጅ ክሪኤት ምግባር it's not as bad like ከምዚ ናይ ሶሻል ሚድያ ከም ካልእ በዓል ቲክቶክ ገለ ኤፌክት ክገብር ኣይክእልን ይብል። But still it has some effect። ዋላ ኣብኡ ስኒ ክሓስብሉ ኣለዎም ከመይ ገይሮም ንሱ ከማን ኮንትሮል ዝገብርዎ። So እዚአን ይመስላ እተን ሶሻል ሚድያ ኔትወርክስ ኣፌክትድ ዝኾና። ካብ ብዙሕ ንፈልጦ፣ እስፔሻሊ ፕሪ-ቲንስ ገለ እንተ ደኣ ቆልዑት ኣለውና። ናተይ ጓለይ 11 እያ። So ካብ 16 ዘለኹም ቆልዑት ኮይኖም ስናፕቻት ብዙሕ ይጥቀሙ እዮም። ዩቱብ ዳርጋ ዴይሊ ሾርትስ ኣለዎ። ኢንስታግራም፣ ፌስቡክ ኮ ክንደይ ናይ ፌስቡክ ናይ ዓበይቲ ኢሎም ሸለል ስለ ዝብልዎ ብዙሕ ኣይጥቀሙሉ እዮም። ግን ኤክስ ኣሎ። ሕጂ ኣብ ኤክስ ብጣዕሚ ሕማቕ ነገራት ይፍነው እዩ። ማለት ሲ ብጣዕሚ ዘስካሕክሕ ነገር፣ እቲ ናይ ኤክስ፣ ኢሎን ማስክ ብጣዕሚ ከም ፍሪዶም ነገር ክህሉ ኣሎ፣ ሶሻል ሚድያ ፍሪዶም ክኸውን ኣሎ ኢሉ ስለ ዝሓስብ ዝኾነ ሰብ ድሌቱ ፖስት ክገብር ኣብኡ ፍቑድ እዩ። So ኣንደር ኤጅ ዝኾኑ ንከምዚ ዓይነት ኮንተንት ሪኦም ኮላይ ንዕኦም ማዕረ ክንደይ ኤፌክት ይገብሮም፣ ሓንጎሎም፣ ኣተሓሳስቦም፣ ኤቭሪቲንግ ናቶም ማለት እዩ። ሴም ዋላ ምስ ቲክቶክ። ቲክቶክ ሕጂ ለሰይ ሰርች ጌርካ ዝኾነ ክተምፅእ ትኽእል እንዲኻ፣ ግን ኣብ ናትካ ፎር ዩ ፔጅ ዝመፅእ ግን ንዓኻ ዘይጠቕመካ ነገር ክኸውን ይኽእል እዩ። ላይክ ካብ ዕድሜኻ ወፃኢ ክኸውን ይኽእል እዩ። So ኢማጂን ሓደ ቆልዓ ኣብ ልዕሊ ዕድሚኡ፣ ኣብ ዕድሚኡ ክሪኦ ዘይክእል ነገር ክርኢ ከሎ ከመይ ኤፌክት ይገብሮ፣ ኣተሓሳስብኡ ኤፌክት ክገብሮ ጅምር እዩ። ኩሉ ነገር ናቱስ ኤፌክት ክገብሮ ጅምር እዩ። ኢን ወይ ከማን ክትሓስቢ ከለኻ ምስቲ ናህና ናይ ሓበሻ ኮሚኒቲ ዘሎ ኣብ ቲክቶክ ብጣዕሚ ኣክቲቭ እዩ ዘሎ። እቲ ኩሉ ክሰምዕዎ ክእሉ እዮም ማለት እዩ። እቶም ኣንደር ኤጅ፣ ኣንደር 16 ኣብቲ ናህና ናይ ሓበሻ ኮሚኒቲ ቲክቶክ ተኣትዮም it's mind blowing because every day ክበኣሱ፣ every day politics, every day ከምዝን ከምዝን ፋይት ገለ እዩ ዘሎ። ሕጂ this is not what they need። እሶም ክርእይዎ ዝግብኦም ሲ ንዕኦም ከማዕብል ዝኽእል፣ ንዕኦም ቢልድ ክገብር ዝኽእል እምበረ ኣብቲ ንኡስ ዕድሚኦም ከምዝታት ክሰምዑ ከማን ኣይግብኦምን እዩ። They don't need it. So this is ሓደ ካብቲ እንታይ ዝበሃል ማለት እዩ። Let's go further into it. So ሕጂ a full ban is the right choice. I'm not prepared to compromise on the safety and happiness of our children, Starmer says in the televised statement. Full ban ሲ ፅቡቅ ቾይስ እዩ ዝብል ዘሎ። ፅቡቅ ነገር መሪፅና ኣለና። ስለምንታይ? ናይ ደቅናን ሴፍቲ፣ ናይ ደቅናን ሓጎስ ብጣዕሚ ከምዚ ፕራዮሪቲ ጌርና ክንሪኦ ኣለና። ሓቂ እዩ ከላይ። ስለምንታይ? ቡሊንግ ኣሎ ኣብ ሶሻል ሚድያ። ኢቨን ኣነ ካብ ዝረኣኽዎ ብጣዕሚ ዘስካሕክሕ ነገር ስእልታት እንዳወሰዱ ፖስት ገብሩ ኣብ ሶሻል ሚድያ፣ ነቲ ሰብ ቡሊ ምግባር፣ ስእልታት እንዳወሰዱ ቆራሪፆም ድዮም ገለ ከም መስሓቅ ደርፍታት እንዳእተዉ ነቲ ቆልዓ ቡሊ ምግባር ኣሎ። So ብዙሕ ብዙሕ ነገር እዩ ዘሎ። That's ሓደ ከም ፓረንት ኮንሰርን ዝገብረልካ ነገር ማለት እዩ። ከም ዝበልናዮ እቲ መጀመርታ ዝተጀመረ ኣብ ኦስትራልያ እዩ ነይሩ። ኦስትራልያ ክጅመር ከሎ ከማን I didn't think UK ከምዚ ፎሎው ትገብር ኣይሓሰብኩን ነይረ። But I'm actually, I'm so glad because to a certain extent ከማንሲ ኣው ደቅና ካብዚ ኣተሓሳስባ፣ ካብዚ ናይ ወፃኢ ዘሎ ሕማቕ ኣተሓሳስባ ፅልዋ ከይህልዎምሲ ዓድና ንኸይድ እሞኒ ኣብኡ ቁሩብ እንተ ደኣ ተጣዓሞም፣ ኣብኡ ቁሩብ ኣተሓሳስብኦም እንተ ደኣ ተኸፍተ፣ ኣትሊስት ከማንሲ ቁሩብ ካብቲ ቱ ማች ዌስተርናይዝ ምዃንሲ እንታይ ዝበሃል ኮኑ፣ ናይ ሓበሻ ቁሩብ ተበሉ ኮንሰንትሬት ንክገብሩ ዋላ ኣብ ትምህርቲ። ሕጂ we know like ኣብ ኤርትራ ሕጂ yeah, full social media banned እዩ። I know like there's pros and cons, but in terms of ነቶም ቆልዑት ክትሪኦ ተኮይንካ፣ ሕጂ ኣነ ክንደይ ግዜ ከይደ ኣለኹ ኤርትራ፣ ቲኔጀርስ ኣለዉ፣ ደቂ ፋሚሊ ናተይ ማለት እዮም። The oldest one being 18፣ ንኣሽቱ ከ ኣለዉ ከክንዲ 10፣ 11፣ like younger ማለት እዮም። ኩሎም ታብለት ኣለዎም፣ ታብለት ጥቀሙ እዮም። Yeah, so it's not like completely cut out ኣይኮኑን፣ ግን ታብለት ክጥቀሙ ከለዉ ዳውንሎድ ኢኻ ትገብሮ ምሽ ነገራት ከድካ ኣብቲ ናይ ኢንተርኔት ሾፕ ገለ ዳውንሎድ ክገብሩ ከለዉ። ግን ኣነ እቲ ፅቡቅ ነገር ዝረኣኽዎ ንዕኦም ዝጠቕሙ ነገር ዳውንሎድ ገብሩ፣ ንዕኦም እንግሊሽ ምዝራብ ክሕግዞም ዝኽእል ድዩ ወይ ናይ እንግሊሽ ግራመር ገለ መልታት፣ ናይ ሊትራቸር ወይ ናይ ዝኾነ ናይ ኤዱኬሽናል ነገራት እዮም ዳውንሎድ ዝገብሩ። ያ፣ but at the same time ከዓኒ ስቲል ቲክቶክ ዳውንሎድ ክገብርዎ ይኽእሉ እዮም። ቲክቶክ ቪድዮስ ገለ ከምዚ መስሓቅ ገለ ገለ they still ይርእይዎ እዮም። ግን ሓደ ነገር ኣሎ፣ ዱም ስክሮሊንግ ዝበሃል። ኣብዚ ወፃኢ ሃገር ቴሌፎንካ ሒዝካ ሙሉእ መዓልቲ ኢኻ ከምዚኣ ትብል ትውዕል፣ ስክሮል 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 ኢኻ ትገብር ትውዕል። እዚ ሕጂ ዱም ስክሮሊንግ ይበሃል፣ which means ኖንሰንስ ዝኾነ ሱቕ ኢልካ እንዳሓለፍካ ክትሪኦ፣ ሱቕ ኢልካ ግን ምስኣ ስታክ ኮይንካ ምስታ ሞባይል ስክሮል ትገብር። So it's doom scrolling ማለት እዩ። Another thing ኮላይ፣ for example፣ እቲ ኩሉ እቶም ዓበይቲ ሶሻል ሚድያ ነቲ ሰብ ኣዲክትድ ንምግባር ዝሰርሕዎ ዝገብርዎ ነገራት ኣሎ። ንሱ ከዓ for example notifications። ኣነ ክንደይ ገይረ ኣለኹ፣ ክንደይ ዓመታት ገይረ ኣለኹ ኖቲፊኬሽን ካብ ዘጥፍኦ ኣብ ኩሉ ናተይ እንታይ ዝበሃል። ኖቲፊኬሽን ክመፅእ ከሎ መጀመርታ እታ ኖቲፊኬሽን ከም ቀያሕ ኮይና ፒንክ ትገብር። ሕጂ ንሓንጎልና ከምዚ ኣለርት ትገብሮ፣ ናብኡ ጥራሕ ከም ትሓስብ ትገብሮ ማለት እዩ። So imagine every time like መሓዙትካ ሰብ ክፅሕፈልካ ከሎ ኖቲፊኬሽን ጢል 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 ክትብል ከላ ሓንጎልካ ናብ ካልእ ክሓስብ ኣይክእልን እዩ። ኦንሊ ኣብታ ዘላ ጥራሕ እዩ ፎከስ ክገብር። But as soon as ከምዚ ኖቲፊኬሽን ተርን ኦፍ ክትገብሮ ከለኻ ቁሩብ ሰትል ትኸውን፣ ኣብ ዝደለኻዮ ከላይ ትጥቀመላ ማለት እዩ እታ ሞባይልካ። So ንቆልዑት ሕጂ ንሱ ኣይርድኦን እዮም። ያ፣ and if only ወለዲ ነዚ ተረዲኦም እቲ ዝግብኦም ነገር ተትገብሩ ኮኒ ኣብዚ ኣይምበፅሐን ነይሩ። But obviously ወለዲ ሞባይል ሂቦም፣ ኦኬ ሞባይል ሂብካዮ፣ ግን ሴፍቲ ናይቲ ሶሻል ሚድያ ናይቲ ኣብኡ ዘሎ ነገር ሴፍቲ ኩሉ ቸክ ጌርካዮ ዶ? Probably not. Like ሞባይል ስቕ ኢልካ ተሂብካዮ ሲ ናብ ብዙሕ ነገር ክኣቱ ክእል እዩ። ናብ ሕማቕ ነገራት፣ ናብ ቫይለንስ ክኣቱ ክእል እዩ፣ ናብ ፖርኖግራፊ ክኣቱ ክእል እዩ፣ ናብ ገለ። እቲ ሴቲንግ ባዕልኻ ሴቲንግ እንተ ደኣ ዘየስተኻኸልካዮ ነቲ ቆልዓስ ፈንጂ ኢኻ ትህቦ ዘለኻ። That's how I see it. So ኣነ ሕጂ ያ ጓለይ ትሕዝያ ሞባይል because it's a fight, it's really a fight. ምስዞም ንኣሽቱ ብታብሌት ዝዓበዩ ገለስ ብጣዕሚ እዩ ዲፊካልት። ግን ኣነ በቲ እሳ ዘይትፈልጦ ነገር ኮንትሮል እገብራ። ላይክ ፓረንት ኣፕ ነይርኒ። እዚ እንተ ደኣ ኣይፎን ኣለኩም፣ I'm not sure about ናይ ኣንድሮይድ፣ ኣብ ኣይፎን ግን ሴቲንግ ኣሎ። ሕጂ ኣብቲ ሴቲንግ ዕድሚኦም እንተ ደኣ የእቲኻዮ፣ ከክንዲ እዚ ዋላ እቲ ናቶም ስክሪን ታይም ኮንትሮል ትገብሮ ትኽእል ኢኻ። Let's say ሕጂ ኣነ እንታይ ይገብር፣ ኣብ መዓልቲ let's say ስናፕቻት ትጥቀም እንተኮይና ስናፕቻት 2 ሰዓት ወይ 1 ሰዓት ጥራሕ ከም ትጥቀም ኮንትሮል ገብሮ ክእል እየ። ካልኦት ቲክቶክ እንተ ደኣ ሕጂ ባእስላ ብቲክቶክ ክትጥቀም ኣይደልያን እየ፣ ግን ትጥቀም ትደልያ። So ኣነ በቲ ኮንትሮል ዝገበርክዎ ነገር እንተ ደኣ ደይሂበያ፣ I know ብገለ ጌራ፣ because ሓንጎሎም ብጣዕሚ ስማርት እዮም፣ ብገለ ገይሮም ክረኽቡ ይኽእሉ እዮም። So I prefer በቲ ኣነ ኮንትሮል ዝገብሮ ሰዓት ድያ ወይ ገለ እንዳረኣኹ፣ and then እቲ ኣካውንት ትጥቀመሉ ምሳይ ሊንክ ስለ ዝኾነ ኩሉ ኣትየ ይሪኦ እንታይ ከም ትገብር። ሕጂ ስቕ ኢልካ ምሃብ ጥራሕ ደይኮነ ኮንትሮል ክትገብሮ ኣለካ። ነቲ ቆልዓ እንታይ ይርኢ ኣሎ፣ እንታይ ሰርች ይገብር ኣሎ፣ ኣብኡ ሂስትሪ ኣቲኻ እንታይ ርእዩ፣ ኤቭሪቲንግ ክትከታተሎ ክትክእል ኣለካ። ሕጂ እዚ ስለ ዘይተገብረ፣ maybe because እዚታት ስለ ዘይተገብረ፣ for example ሮብሎክስ፣ ሕጂ ኣብ ሮብሎክስ ኦፕን ጌርካ ስቕ ኢልካ ተሂብካዮ ቆልዓ ዋላ ናይ ቫይለንስ ጌም ዋላ ሕማቕ ነገር ብዙሕ ስለ ዘለዎ፣ ዋላ ናይ ኣዶልት ስለ ዝምልከት ሮብሎክስ ብዙሕ ነገር ኣብኡ ክጥቀሙ ክእሉ እዮም። ግን ሮብሎክስ ፓረንት ኮንትሮል ኣፕ ኣለዎ። ኣብቲ ናይ ፓረንት ኮንትሮል ሴቲንግ ኣቲኻ ምስ ዕድሚኦም ዝኸይድ፣ ኢቭን እቲ ቻት ኦፍ ክትገብሮ ትኽእል ኢኻ። So ቻት ኦፍ ኢልካ ኮንትሮል ትገብሮ፣ ሊንክ ትገብሮ ምስ ኢሜልካ መታን ከይመፅእ፣ መታን ድሌቶም ከየብሉ ናባኻ ይመፅእ። ዝኾነ ክገብሩ ከለዉ ወይ ዝኾነ ፍላግ እንተ ደኣ ተገይሩ ኢሜል ናባኻ መፅእ። So ዳይሬክት ቸክ ትገብሮ ትኽእል ኢኻ። So ሮብሎክስ ሕጂ ቻት ኣለዎ፣ ቻት ከም ዝጠፍእ ትገብሮ። ሕጂ መብዛሕትኡ ግዜ ስቕ ኢልካ ሂብካዮም እንተ ደኣ ኸይድካ they can do anything on it ማለት እዩ። But ኮንትሮል ተጌርካዮ it could be avoidable, but it wasn't avoidable. So ያ፣ ስጋብ እዚ በፂሑ ኣሎ ማለት እዩ። መንግስቲ ዓዲ እንግሊዝ ኮላይ እዚ ዲሳይድ ገይሩ ኣሎ። እዚ ዲሳይድ ዝገበሮ ከዓ ስትሬት ኣወይ ኣይኮነን ዝኸውን። I think they are trying፣ ይፍትኑ ኣለዉ ካብ ስጋብ by Christmas time this year ጠጠው ከብሎ፣ if not by Christmas then for sure ብስፕሪንግ፣ next year spring completely ጠጠው ከም ዝብል ማለት እዩ። So ያ፣ እዚኣ ኣፕዴት ክገብረልኩም ኢለ። ያ፣ ከምዝታት እናገበርኩ ከቕርበልኩም እየ ሓደ ሓደ ነገራት። ኣይ ሆፕ ዩስፉል ረኺብኩሞ ትኾኑ። እዚ ገለገለ ሕቶ ተለኩም ኮላይ ኣብቲ ኮመንት ሴክሽን ግበሩለይ። And thank you. ሰብስክራይብ ከዓ ግበሩ and share. Okay፣ ብሩኽ መዓልቲ።